ታሪኽ ኣብ ፒያሳ ዝውዕል ሰብ ካብ ማንም ኣካያዲ ንግዲ ፍሉይ ኢልና ክንዛረብ ኣይንኽእልን። እቲ ምኽንያት ፒያሳ ምውናን ኮነ ኣብኡ ከም ሰራሕተኛ ምቑጻር ከም ካልእ ዝኾነ ንግዲ ብምዃኑን ኣብ ሃገርና ልሙድ ብምጽንሑን ፍሉይ ጦብላሕታ ጌርናሉ ኣይንፈልጥን። ታሪኽ እንዳ ኣቦይ ርእሶም ዓካት ምስ ተዓለልና ግና ክንድህስሶ ተደሪኽና። ግዜ ከይወሰድና ድማ ናብቲ ኣብ ማይ ኣባሻውል ዝርከብ ቤቶም ኬድና ካብቲ ሽሻይ ፒያስኦም እናተቋደስና ምዉቕ ዕላል ኣሃዲልና ፈሊምናዮ። ብስርሖም ህርኩት፣ ብጠባዮም ድማ ርሕሩሕን ሓብሓብን ብምንባሮም ብሰባት ክድለዩን ፍሉጥ ክኾኑ ግዜ ዘይወሰደሎም ኣቦይ ርእሶም ዘሞ በታ ናቶም ፒያሳ ናይ መርዓ ዕድመ ወረቐት ይኹን ካልእ ከም መሐበሪ ቦታ ካብ እትኸውን ውሑድ ዓመታት ኣየቑጸረትን። በዛ ፒያሳ ኣቢሉ እውን ንትሽዓተ ደቁ ኣዕቢላን ኣመርዒላን። ኣብ ሓንቲ ምውቕቲ ካንቸሎ ደቁ ብሓባር ኣንቢርዎም እዩ ካብዛ ዓለም ተፋንዩ። ምስጢር ፍቕርን ምትእኽኻብን እዛ ስድራ ቤት ክንፈልጥ እምበኣር ከነላልየኩም። ቀንዲ መለለዪ እዞም ስድራ ብእንዳ ርእሶም ዓካት እዮም ተባሂሎም ዝፍለጡ። ኣብዛ ንዕዘባ ዘለና ካንቸሎ ኣቦይ ርእሶም ዘሞ ምስ በዓል ቤቱ ኣረጋሽ ተኸስተ ዝወለድዎም ትሽዓተ ደቁን ሰለስተ ስዉኣት ዘለውዋ ኮይኖም፣ ትሽዓተ ደቁ ኣመርዕዩ ምስ ኣዛመዶም እውን ኣስታት 30 ዝበጽሑ ደቂ ደቆም ሓቒፎም ብስኒትን ብፍቕርን ዝነብሩላ ቤት እያ። ኣብዚ እዋንዚ ኣቦይ ርእሶም ዘሞ ብህይወት ብዘይምህላዎም፣ ሓደ ካብ ትሽዓተ ደቆም ኣባይ ርእሶም ዝበሃል ታሪኽ እዞም ስድራን ታሪኽ ኣቦኡን ክነግር ብምድራኹ ብዛንታ ወላዲ እዩ ዕላል ዝፈለመልና። ርእሶም ዘሞ ኣቦና ማለት እዩ። ከባቢ ኣስታት 40 ዓመት ካብቶም ቀዳሞት ኣብ ፒያሳ ባንኮ ዝጀመሩ ኮይኑ፣ ቀደም በቲ ሂስትሪ ድዕልልና እንዳ ኣራንሺ፣ እንዳ ኮሚደረ ሽጉርቲ ከም ዝነበረ፣ ደሓር እውን ከም በዓል ሽሮ እንዳጠሓነ ኣብ ገዛ ኮይኑ፣ መቑሎ እንዳገበሩ እንዳጠሓኑ ሽሮ፣ በርበረ፣ ካብቶም ቀዳሞት ኣብ ዕዳጋ እኽሊ ሽሮ በርበረ እንዳሸጠ ዝነብር ነበረ። ከምኡ እውን ጨው ካብ ባጽዕ እንዳምጸ ዝሸይጥ ከም ዝነበረ፣ ብድሕሪኡ ናብ ዓካት ጋባ ኣትዩ። ንሕና እውን እቶም ደቂ ርእሶም ንበሃል ብምልእና ካብ ቦኽሪ ክሳብ ሕሳስ ልደ ኣብታ ፒያሳ እንዳወፈርና ብኸምዚ ንነብር ከም ዝነበርና የዕልለና ማለት እዩ። ኣቦና ኣስታት 7 ዓመት ገይሩ ኣሎ ሕጂ ብህይወት ካብ ዝሓልፍ። ኣቦና ኣብታ ፒያሳ እንዳወፈረ ኩላትና ካብታ ፒያሳ በታ ትስራሓ ብኣ ህይወትና መሪሕና እንዳመርዓወ ነናትና ንዓዛ ወደይ ትምርዐዋ ኣቢልካ ላዕልን ታሕትን ኣይትበልን፣ እዚኣ ሓንቲ ገዛ ሓዝ፣ እዛ ጓለይ ተመርዓዊ እዛ ገዛ ሓዝ እንዳበለ ከምዚ እንዳበለ ኣብታ ፒያሳ ኣበጊሱ ንኹላትና ህይወትና ብሓባር ኣብ ሓንቲ ካንቸሎ ብፍቕርን ብስኒትን ንኽንነብር ኣብቂዕና ንህለና ከዓ ሓቢርና ምስ ደቅና ንነብር ኣለና ማለት እዩ። እዞም ትሽዓተ ውሉድ ኣቦይ ርእሶም በታ ኣቦኦም ኣምሂሩን ኣዕብዩን ናብ ምዝማድ ዘብጽሓቶም ዝገደፈሎም ስራሕ ፒያሳ ጌና እውን ብድሕሪ ሞት ኣቦኦም ንነብሶምን ንሓዳሮምን ኣልዮም ኣብዚ እዋን እውን ንደቆም ዘዕብየሎም ዘሎ ስራሕ እዩ። ብወቕቲ ምስ ምዃኑ ድማ ሓንሳብ ዓካት ሓንሳብ ጋባ ከምኡ እውን ፉል እናሸጡ ትካየደሎም ፒያሳ እያ። እዞም ትሽዓተ ደቆም ካብታ ኣቦኦም ዝገደፈሎም ፒያሳ ወጺኦም ካልእ ሞያ ክድህስሱን ክኸዱን ኣይረኣዩን እዮም። ኣብዚ ጉዳይሲ ዝመጸና ሕቶ እንተሎ፣ ስለምንታይ እዮም ኩሎም ናብ ካልእ ሞያ ከይዘንበሉ ኣብዚ ኣቦኦም ዝገደፈሎም ሰሪጾም ብዘይተኪት ዝሰርሑላ ዘለዉ? እወ፣ ሕጂ እንታይ ኣሎ እዩ ኣብዚ ኣቦና በታ ዘጽንሐልና እቶም ዓበይቲ ኣሕዋትና ካብ ንኣሽ ወዲ 6 ዓመት ኩን ውሰልካ ኣብታ ፒያሳ። ሕጂ እቲ ስራሕ ናትና ከምዚ ወቕታዊ ኮይኑ ኣብቲ ግዜ ዓካት ግዜ ዓካት፣ ኣብ ግዜ ጋባ ግዜ ጋባ፣ ግዜ ሸዊት ባሎንጓ ዓይኒ ዓተር እንዳበለና ተበራረየ ስለ ዝኸይድ ካልእ ዓይነት ሞያ ኩላትና ሕጂ መኪና ተማሃሮ መኪና ተማሂሩ እዩ። ኣነ ከም ኣባይ ሕጂ ኣብ 98 99 ኣብ ዕዳጋ ሓራጅ ምስ ተስፋይ ተወልደ ዝበሃል ፈለኛ እሞ ፈቲነ እየ። ግን ፍቕሪ ናይቲ ፒያሳ ተኣኪብካ ትስሕቕ፣ ተኣኪብካ ትጻወት፣ ኩልኻ እቲ ፒያሳ ብምሉኡ እውን ፍቕሪ ናይቲ ፒያሳ ኣዝዩ ስለ ዘዕዘዘና እንደገና እቲ ስራሕና ወቕታዊ ኮይኑ ሃልኪ ዘለዎ ስራሕ እዩ። ኣብ ግዜ ዓካት ብበጣሓት ኣራጊፍካ ንዞባታት ትሸይጥ፣ ኣብ ግዜ ጋባ ምሉእ መዓልቲ ሰፊሕ ሒዝካ ቀኒንካ እንዳኣረኻ ተብሎ ስለ ዝኾነ እቲ ፍቕሪ ናይቲ ሞያ ወይ ፍቕሪ ናይቲ ፒያሳ ምስዳድ ከሊእና ኮይኑ ይስምዓና። ኣነ እቶም ኣሕዋተይ ቴኬ ርእሶም፣ ተኽላይ ርእሶም ኣብ ግዜ ደርጊ ትሒዞም ታክሲ ነይረን እየን። ብሕልፊ ቴኬ ሓወይ ታክሲ እንዳጸግዐ እዩ ንዓና ክሕግዝ ኢሉ ናብኡ ንመጽ ነይሩ። ታክሲ እንዳሰርሐስ ንዑ ዳ እዞም ንኣሽ ኣሕዋተይ ኣብዚኣ ብምባል ታክሲ ኣጸጊዑ ምሳና ዝውዕለሉ ዝነበረ። ሕጂ እውን ኣምላኽ ይመስገን ታክሲ ሸይጡ ምሳና ኣብታ ዕዳጋ እኽሊ ፍቕሪ ፒያሳ ከም ዘይሰድድ ብኸምኡ ትርእዮ። ነታ ታክሲ ሸይጡ ድሮ ምሳና ኣብ ባንኮ ይውዕል ኣሎ ማለት እዩ። ስለዚ ፍቕሪ ካልእ ሞያ ሒዝና ንኸይንቐጽል ፍቕርቲ ፒያሳ ሒዝና ኮይኑ ይስምዓኒ። ብምልእና ከዓ ከምኣ ኢልና ኣሰር ወሲድና ንሕና ዓና ረኪብናስ ንሕና ንሰርሐሉ ኣለና ኣምላኽ ይመስገን። ሕጂ እውን እቶም ዝወለድናዮም ቆልዑ ወይ ዝወለድዎም ኣሕዋተይ ምሳና ወፊሮም ምሳና እንዳሰርሑ ንዕኡስ ከም ሞያ ተምሃሩ ካልእ ሞያ ካልእ ከተድምዕሉ ትኽእሉ ገለ ትብሎም ዋእ ኣብዚኣ ትሕሸና ኣብዚኣ ምሳኹም ይሕሸና ኣብዚ ብምባል ንሕና ኮይናስ ዋላ ኣሕዋትና ኣለዋ ከም ደቅና ወይ ከም ኣሕዋትና ንሪአን ሰራሕተኛታት እውን ምሳና ዋላ ተመርዔን እየን ናብቲ ፒያሳ ዝመጻ ናፊቕናኩም በቃ ምሳኹም ሎማዓንቲ ክንሕግዘኩም ክንውዕል ኢና ብምባል ፍቕሪ ናይ ፒያሳ ኣይወፅን እዩ። ፒያሳ ከዓ ዝጥዑም ፒያሳ እዩ። እቲ ኣብኡ ዘሎ ህዝቢ ናይ ምትሕግጋዝ ናይ ምድግጋፍ ጎንኻ ዘለዎን ዘይብሉን ናይ ምትሕልላይ መንፈስ ዘለዎ ፒያሳ ስለ ዝኾነ እቲ ፍቕሪ ናይቲ ፒያሳ እዩ ኮይኑ ይስምዓኒ። ኣብዚ ካልእ ሞያ ፈቲና ብኻልእ ክንወፅእ ዘየኻለና ይብል። ኣብዚ ነስተውዕሎ ሓደ ነገር ኣሎ። ካብዛ ፒያሳ ዝረኽብዎ ፍቕርን ሕብረትን ምስ ውፅኢቱ ምዃኑ እዩ ዝሕብረካ። ምኽንያቱ ዝኾነ ስራሕ ወይ ሞያ ኣብኡ ፍቕሪ ኣሕዲርካ ክትሰርሕ ከለኻ ብምሉእ ዓቕምኻን ጻዕርን ስለ ተካይዶ ውፅኢቱ ድማ እወታዊ እዩ ዝኸውን። እቲ ንሕና ንግምቶ ሓቂ ግና ዝረኽብዎ ውፅኢት ውሱን ምዃኑ ኢና ንብል። ምኽንያቱ ነቲ ኣብ ፒያሳ ዝሰርሕ ደኣ እዩ ፍሉጥ እምበር ነቲ ተዓዛቢሲ ድሩት እዩ። ግናኸ ንሓደ ሞያ ምስ ምሉእ ዓቕምኻ ምስ ትሰርሓሉ ውፅኢቱ ክትርኢ ናይ ግድን እዩ። ናይ ብሓቂ ኣቦና ኣብዚ ፒያሳ እዚ ክወፍር ከሎ ነዚ ንሪኦ ዘለና ብሰላም ክንድቅሰሉ ብሰላም ክንትስአሉ ከምኡ እውን ወፊርና ክንኣትወሉ ዘብቅዐና ነዚ ህንፃ እዚ ብዓብዩ ሰሪሕልና ፒያሳ ኮይኑ ከምኡ እውን ነቶም ኣሕዋተይ ነናቶም ታክሲ ክገብረሎም ዝበቕዐ እዩ። ከምኡ እውን ኣብዚ ፒያሳ እዚ ከም ንወፍር ንሕና ኣነ ከም ኣባይ እዚ ሞቶ ጥሪናሉ መኪና ጥሪናሉ ምዕባየ መሰረት ኣሎ ከምኡ መካይን ኣለዎ። ንተኪ ሓወይ እውን መኪና ኣላቶ ኪያ መኪና ኣላቶ። ምኽንያቱ እቲ ንዓና ኮይኑስ ንሰራሕተኛታት ዝኸውን ምኽንያቱ እቲ ስራሕ ድኻም እዩ። ብጣዕሚ ጋባ ናይ ቅርሺ ይብልኻ ናይ ሓሙሽተ ከምኡ ኡሪ ጋባ ግን ወቕታዊ ኮይኑ ኣምላኽ ይመስገን ንሕና ንሓይሽ ካብ ሰብ ኮይኑ ይስምዓኒ ተመስገን ንብሎ ንፈጣሪ። ነቲ ፒያሳ እውን ብምሉኡ ከምኡ ኢሉ እዩ ዝነብር። ኣምላኽ ይመስገን ሎሚ ኣብ ፒያሳስ መኪና ዘይገዝአ ዳርጋ የለን ትብል። ምኽንያቱ እቲ ወቕቲ ወይ ከዓ እቲ ግዜ ብዝሃቦ መሰረት ወፊርና ንነብስና ኮይናስ ኣብ ስራሕቲ ጌርና እውን ንወፊርና ንኣትወሉ እዩ። ብጣዕሚ ውፅኢታዊ እየ ድብሎ። ምኽንያቱ እንተ ደኣ ሰሪሕኻ እንተ ደኣ ፅዒርካ ዘይመፅእ ነገር ከም ዘየለ እግዚኣብሔር ኣብ ፃዕሪ ኩሉ ግዜ ኢዱ ስለ ዝሕውስ ኣብ ፒያሳ ኢልና ከም ንወፍር ከዓኒ ነቦና ከምዚ ክዕለክ ፀናሕኹ ናይ ብሓቂ ኣብዚ ቢሉስ ነናትና ኣትሒዙስ ወፊርና ክንኣቱ ፍቕሪ ፒያሳ ክንሕዝ ኣነ ኣብዚ ገዛውቲ ባሻውል ተወሊድና ዓቢና ፍቕሪ ፒያሳ ተዘይኮይኑ እዚ ዋላ እዚ ከባቢ ከማን ኣፀቢቕና ነፂርና ኣይነብሎን። እቲ ከባቢ ከዓኒ ከም ዓበይቲ ኣሕዋቶም ወይ ከም መሰተኦም ሪኦም ከዓ ብጣዕሚ ንፉዓት ወፊርኩም ትኣትዉ። ሳላ በርኹ ወላድስ ኣብ ስራሕኩም ኮፍ ኢልኩም እኒሀለኹም ፅቡቕ ኣለኹም ንስኹም ነብስኹም ኮይንኩም ሲ ንሰባት እውን ትሕግዙ ብጣዕሚ ንፉዓት ይብሉና። ውፅኢታዊ እዩ ኣምላኽ ይመስገን። እንተ ደኣ ወፊርካ ከዓ ኣምላኽ ፆምካ ይሕድረካን እዩ። ኣምላኽ ይመስገን ኣብኣ እንዳወፈርና እውን ደሓን ኢና። ነናትና እግዚኣብሔር ከም ዝፈቐዶ ብፃዕሩ እንዳሓወስና ኣምላኽ ይመስገን ነብስና ኮይናስ ንደቅና ኮይናስ ድሮ ከማን እቲ ክጥረ ዝግብኦ ሰብ ክበፅሖ ዝኽእል ሳላ ፒያሳ በፂሕናዮ ኢና ይብል ማለት እዩ። እቲ ኣብ ስራሕ ዓለም ከዕውተና ዝኽእልን ውፅኢታዊ ነገርን ነቲ ዝረኸብናዮ ስራሕ ባዕልና ኣብ ዋዕና ከነውዕሎ ከለናን ከም ዝጠቕመናን ዘርብሓናን ክንገብሮ ምስ ንፅዕር ከም ዝፀዓርናዮ መጠን ብሉፅ ውፅኢት ከም ንረኽበሉ ማንም ኣብ ስራሕ ዝተዋፈረ ዝፈልጦ ሓቂ እዩ። ስድራ ኣቦይ ርእሶም ድማ ነዚ ህያው ምስክር ኮይኖም ኢና ንረኽቦም። ኩልና ሰሪሕናን ፅዒርናን ከም ንበልዕ ጎቢዝና ኣብ ዝተባሃልናሉ ዕድመ ንፈልጦን ነስተውዕሎን ነገር እዩ። ስለዚ ድማ ካብ ትምህርቲ ዓለም ምስ ተፈናና ይኹን ኣኺልና ምስ ተባሃልና ናብ ስራሕ ዓለም ከነናዲ ሃሰስ ንበል። ግናኸ ነቲ ስራሕ እንብሎ ዘለና ኣዝዩ ብዙሕ ምርጫታት ዝመልአ ብምዃኑ ከነማርፅ ኢና ንርአ። እቲ ኣብ ባይታ ንዕዘቦ ነገር እንተሎ ነቲ ንሕና ንእሽተይ ኢልና ንግምቶ ስራሕ ክንዕቆን ከነነኣእስን ንርአ ምዃንና እዩ። ስለዚ ድማ ነዚ ፈሊጥና ነቲ ዝገጥመና ውረድ ደይብ ናብ ጎኒ እናፀጋዕና ኢና ክንቅፅል ዘለና። ኣነ ሕጂ ኣብዚኣ ሓደ ሰሓቕ መሊቑኒ ነይሩ። ሓንቲ ጓል መፅያ በዛ ሓዝሓዚ ገዛ ድሓር እኳ ሌላ መስሪትና ምስታ ሰብ ጋባ ክገዝእ መፅያ። ምሽክኖት ኣብዚ ትውዕሉ ሙሉእ መዓልቲ ሰፊዕስኩም ፀሓይ ንፋስን ክትውቅዕ ትውዕሉ። መዋፅእ ደኣ ፍጠረልኩም እምበር ምውዓል ኣይኮነን ገለ ኢላትና። ስሒቐ ኣነ ሕጂ። ብኣንታ ኣምላኽ ይመስገን ሳላ ዝወፈርና እስኳ ድራር ንለትና ሒዝና ንኣቱ ኣለና። እንተ ደኣ ንፋስ ክንውቃዕ ነይርና ኮለል ክብል ክውዕል ፅቡቕ እዩ ደሓን እዩ ገለ ኢለ ግን ስሒቐ። ብድሕሪኡ ንግደት ዓዲማትኒ ምስ ከድኩ ግን፣ ንርእሳ ከምኡ ዘርጊሓ ትሸይጥ ሰብ እያ። ብኣቲ ኢልያ ንሕና ወፊርና ኣቲና ንሂልና፣ ግን ኣምላኽ ይመስገን ሳላ ዝተዛረብክንስ ሌላ ከማን መስሪትና ገለ ኢለ ምስታ ሰብ ሓፍትና ኮይና ኣላ። ስለዚ ከምዚ ዝጠቅም ኣይመስሎን እዩ ሰብ። ኣብኡ ምውዓልካስ ከምዚ ኣታዊ ዘለዎ ኮይኑ ኣይስምዖን እዩ ብዙሕ ሰብ። ድሓር እቲ ፒያሳ ምስ ወፈርካ ምስ ረኣኻያ ግን ኣምላኽ ይመስገን፣ ካልእ ተረፍ ርእስኻ ትቐንዕ። ተመስገን ፈጣሪ ኢልካ ወፊርካ ኣቲኻ ትኣትወሉ፣ ዋላ ርከብ ኣይትርከብ ዘይኮነስ ንስኻ ክሰርሕ ኢልካ ትኣትወሉ ስለ ዝኾነ ብዙሕ ዕንቅፋት እዩ ዘሎ። ሓደ ሓደ ግዜ እውን ከምኡ የብሉኻ ዓካት ገለ። እንታይ እታ እዛ ዓካት? ዓኪትኩም ትሸጥዎ? በቃ ዓካትን ጋባን ክትሸጡ ትውዕሉ? ኣንታ እንታይ ናተይ ኢልኩም ስለ ዝሓዝኩምዎ እምበር እዚ እኮ ስራሕ ኣይኮነን ድብሉኻ ሰባት እውን የጓንፉኻ እዮም። ግን ደሓን እዩ። እቲ ርድኢት ኮይኑ ይስምዓኒ። ግን ኣምላኽ ይመስገን ንሕና ብምውፋርናስ ተዓዊትና ኢና ዝብል ሳላ ብሩኽ ወላዲ ከምዚ ኢሉ ብፍቕርን ብስኒትን ክንነብር ዓብዩ ኣቦናሲ ኣብዚ ስራሕ ኢሉ ከፍረና ከሎ ብዙሕ ነገር ኢና ተማሂርና። ስራሕካ እቶ ጥራይ ዘይኮነስ ተፋቕሪካ ከም ትነብር እውን ዘምሃረና ስለ ዝኾነ ብዙሕ ዕንቅፋታት ኣለዎ። ናይ ሰባት ዝኾኑ ገለ ግን ደሓን እዩ። ንዑ እንዳሰገርካ ህይወትካ ትመርሐሉ ኢኻ ይብል። ታሪኽ ኣቦይ ርእሶም ታሪኽ ኮይኑ ኣይተረፈን። ምኽንያቱ ዘጥረየሎም ፒያሳ ደቁን ደቂ ደቁን ከይነዓቑን ኣስኣሰሩ ስዒቦምን ነታ ፒያሳ እንዳ ርእሶም ዓካት ካብቲ ዝነበረቶ እናኣዕበዩን ተኸናኸኑን ክሳብዛ እዋን ብምጽንሖም ገና ስም ኣቦኦም ኣስምዮምን ህልው ገይሮሞን እዮም ዝርከቡ ዘለዉ። ደቂ ደቂ ኣቦይ ርእሶም እውን ኣብዚ እዋንዚ ብደቂ ርእሶም እምበር ብስም ኣቦታቶም ክጽውዑ ኣይረኣዩን እዮም። ለበዋ ወላዲኦም ከቢድዎም ኣብ ኣእምሮኦም ከም ዝተወቕረ ንሓንቲ ደቂቕ እውን ክርስዕዎ ዘይኮነሎም እንክመስል ካብቲ ዝበሎም ወጻኢ ኣተግቢሮም ኣይፈልጡን። እታ ኩሉ ግዜ ዝዛረባ ቃል እንታይ እያ ነይራ? እዞም ደቀይ ሓደራ፣ ኣነ ኣጥርየልኩም ኣለኹ፣ እዚ ጥርየልኩም ዘለኹ ከኣኒ ዓቂብኩም ናትኩም ከምዚ ክተጥርዩ፣ ከምኡ እውን ብፍቕርን ስኒትን ክትነብሩ፣ ሓደ ኣካል ኮንኩም ነዛ ግዜ ክትሓልፍዋ እንዳበለ እዩ ኣጥሪልና። ኣቦና ካብ ዝዝክሮ፣ ካብቲ ዝሕብነኒ ባህሪ ናይ ኣቦይ ሕጂ ጠቕላላ ምሸት ብዘይ ጋሻ ይሓድርኒ። ምሸት ወፂ በዚ እንዳ ኣውቶቡሳት ይኸይድ እሞ ኮለል ኢሉ ዝጸንሖ ጋሻ መሕደሪ ዝሰኣነ ኣምጺኡ ይሕድሮ። ከምኡ ኣብ ዝኾነ ናይ ካብቲ ፍቕሩሲ ብጣዕሚ ዝገርመኒ ናይ ኣቦይ ሓዘን ኮይኑ ሙሉእ ኣባሻውል ዝምስክሮ፣ ዝኾነ ሰብ እውን ዝምስክሮ ሓቂ፣ ቀብሪ እንተ ደኣ ከይዱ ኣብ ጽንዓት ይሃብኩም ኣቦይ ዘጸናንዕ። ብኡሳት ኣለዉ እንድሕር ሰሚዑ ቀዳማይ ነቲ ናይ ዕርቂ መንፈስ ዝኣትዎ ኣቦይ። ኣብዚ ከምኡ እውን ከምዚ መርዓ ድዩ ሓጎስ ድዩ ዋላ ዋሕስ ንዝሰኣነ ሰብ እውን ካብታ ዘይብሉ ደይንፈልጦም ክሳብ ብቤት ፍርዲ መጹኻ ብዕለት ክንዲ ዝቦኹም ተዋሒስ ነይሩ። ኣንታ ኣቦይ ንመን ኢኻ ሕጂ ኸ ተዋሒስካ? እዚ ሓድሽ ዓዲ እዩ ዘለዎ የብሉን ብኸመይ እዩ ተዋሒሱ እዩ? ከይድካ ኸዓ እቶም ሰባት እውን ኣይጠለምዎን እቶም ብዋሕስ ዘበለሎም። ምኽንያቱ ኣዝዩ ፈቃር ሓላል ለዋህ እዩ ነይሩ ኣቦና። ናይ ብሓቂ ኩሉ ሰብ ዝምስክሮ ሓቂ ኸዓ እዩ። ዝኾነ ሰብ ናይ ብሓቂ ኣቦኹም ብጣዕሚ ጥዑም ሰብ እዩ ነይሩ እንዳበሉ እዮም ዝምስክርዎ። ምኽንያቱ ከምኡ ስለ ዝኾነ ከኣ ንዓና እዞም ደቀይ ሓደራ ብገዛ ፈቐዶ ቤት ፍርዲ ከይትረኣዩ እዞም ደቀይ ብፍቕርን ስኒትን እንዳኣ ንበሩ፣ በቲ ዘለኩም እንዳተኸኣኣልኩም እንዳተሓጋገዝኩም ንበሩ እንዳበለ ነዘለናዮ ብሓባር ክንነብር ኣኽኢልና። ካብቲ ኣቦና ኣነ ሕጂ ካብ ዝምርዖ ዳርጋ 8 ዓመት ገለ ከባቢ ገይረ ኣለኹ። ውላድ ከም ፍቓድ ኣምላኽ ስለ ዘይረኸብኩ ኣቦይ ዘወረሰኒ ኣቦይ ዘርኣየኒ ግን ምትሕግጋዝ፣ ምትሕልላይ ባህሪ ክንፋቐር ከም ዘለና ስለ ዘርኣየኒ ሓደ ናይ መንፈስ ውሉድ ኣምፅኤ ወዲ 2 ወርሒ ከሎ ኣቦና ኣዲኡ ናይ ኣእምሮ ፀገም ዘለዎም ተቐቢለ ወዲ 6 ዓመት ተማሃራይ ኣብቂዐ ኣለኹ ማለት እዩ። ሕጂ እውን እግዚኣብሔር ተፈቒዶ ኣብዚ ብፃሕ ከብፅሖ ናተይ ድሌትን ራእን እዩ። ምኽንያቱ እንታይ እዩ ምሂርኒ? ክሕግዝ ከም ዘለኒ፣ ክገብር ከም ዘለኒ፣ ክፋቐር ከም ዘለኒ፣ ክተሓላለ ከም ዘለኒ እዩ ምሂርና። ከምዚ እንዳበልና ኸዓ ኣምላኽ ይመስገን ኩሎም እዞም ኣሕዋተይ ነናቶም ኣለዎም። ኣነ ኸዓ በቲ እግዚኣብሔር ዝሃበኒ መንፈስ ውሉደይ ሒዘ ኣብዚ ገዛ ዝተመቐሎ ተፀብፂቡ ዳርጋ ናብ 30 ገጾም ቆልዑ ኣለዉ ናብዚ ካንቸሎ። ኣብዚ ካብ ነብል ሓንቲ መዓልቲ ናይ ባእሲ፣ ናይ ዕግርግር፣ ናይ ዝኾነ ምልክት ርኢና ኣይንፈልጥን። ዋላ እውን እንተጓነፈ እውን እተን ኣሕዋት፣ ኣንስቲ ኣሕዋት ማሕበር ኣለወን፣ ወርሓዊ እንዳተራኸባ ዝገብርኦ ማሕበር፣ ኣብ መንጎ ንዝረአ ነገር ባዕለን ይሽፍንኦ ማለት እዩ። ብወገን ኣወዳት ከማን ከምኡ ኣምላኽ ይመስገን ኣብ ስራሕ ብሓንሳእ ኢና ንውዕል። ሰለስቴና ሓደ ዓይነት ጋባና፣ ተምርና፣ ፉልና፣ ቆሎና ፍልይ ዝበለ የብልናን። ሰለስቴና ኣሕዋት ተር ኢልና ክንሰርሕ ከለና ኸዓ ከምኡ እንዳተሓላለና እንዳተሓጋገዝና፣ እዚ ኣለካ ድዩ ከምዚ ከምዚ ግበር እናተባሃልና ኣምላኽ ይመስገን ከምዚ ኢልና ሓባር ንነብር። ኣብዚ ብሓባር ኣብ ስራሕ እውን ብሓባር ንሰርሕ ኢና ንነብር ማለት እዩ። ክቡራት ተዓዘብትና፣ ኣብ መወዳእታ ኣባይ ርእሶም ከመሓላልፎ ዝደሊ መልእኽቲ ምስ ሃበና ኢና ዕላልና ዝወዳእና። ንሕና እውን በቲ ምዉቕ ዕላሎምን ታሪኽ ህይወቶምን እናተደነቕና ተፋኒናዮም። በሉ ካልእ መዓልቲ ብኻልእ መደብ ክሳብ ንራኸብ ምስ ናይ መወዳእታ ቃላት ኣባይ ርእሶም ዘሞ ክንሓድገኩም። ኣነ በዚ ኣጋጣሚ ዘሕልፎ መልእኽቲ እንተሎ፣ ዝኾነ ዓይነት ስራሕ ከም ዘይነዓቕ፣ ሰብ ክሰርሕ ኢሉ ወፊሩ እንድሕር ወፂኡ ካብ ገዝኡ እግዚኣብሔር ከዓ ድራር እሎቱ ከም ዝህቦ፣ ምክንያቱ ኣብ ፃዕሪ ኣብ ድኻምሲ ለውጢ ከም ዘሎ፣ በቲ ዝሃበካ ከዓ ተመስገን ምባል ማለት እዩ። ኣዚኻ ዘይምስሳዕ፣ በቲ ዝሃበካ ከዓ ንእግዚኣብሔር ኣምላክካ እንዳመስገንካ ክትነብር ከም ትኽእል። ዝበዝሐ መንእሰያት ከምዚ ምዝርጋሕ፣ ከምኡ ኣብ ዝኾነ ስራሕ ከምዚ ቢያሳ ውዒሉስ ድእቱ ኮይኑ ዘይስምዖ መንእሰይ ኣሎ። ንሕና ግን ኣምላኽ ይመስገን ወፊርና ኣቲና ብፍቕርን ብስኒትን ኣብ ቢያሳ ኩሉ መንእሰይ ናይ ቢያሳ ክትሪኦ ከለኻ ኣዚኻ ክትሕጎስ። ኩሉ ኮምፕላሲን ገይሩ ክጎይ ክሰርሕ ካብ ናይ ጉልበት ክሳብ ዝደቐቐ ዓረብያ እንዳደፍአ ህይወት ዝመርሕ መንእሰይ እዩ። ምክንያቱ ክትሰርሕ ከም ዘለካ ለውጢ ክትርኢ ምዃንካ እሙንቶ ተስፋ ከዓ ዝኾን ራእይ ክህልወካ ኣለዎ። ነቲ ክትበፅሖ ትደሊ ነገር ብተስፋ እንዳተጓዓዝካ ብስራሕ ከም ትልውጦ ኩሉ ሰብ ከዓ ኣብ ስራሕ ኣብ ሞያ ነጢፉ ህይወት ክመርሕ ከም ዘለዎ የለቦ።